ልብ ወለድ ዛንታ ኣልማዝ በልማዝ ብሳሙኤል ሃብተሚካኤል ወዲ ፎርኖ። ራብዓይ ክፋል ኣልማዝ በልማዝ ብሳሙኤል ሃብተሚካኤል ወዲ ፎርኖ። ፍኑው ዝመስሉ ለውጥታት ንእለቱ መጹ። ኣብ ዝተፈላለዩ ቦታታት ውግእ ተኻየደ። ኣብ ቤት ጽሕፈት ምቁጽጻር ዕጸ ፋርስ ሓደ ትእዛዝ ብምምጽኡ ሓርቢ ንኣባላቱ ንወሃብ፣ ልዋምን ሚለንን ኣኪቡ መግለጺ ገበረሎም ብዛዕባ ሓፈሻዊ ኩነታት ኤርትራን ኢትዮጵያን። ቀጺሉ ላዕለዋይ ሓላፊኦም ዓብዱ ዝሃቦ መምርሒ ብኸምዚ ገለጸሎም። ስምን ዝርዝርን ሓበሬታ ናይ ሓሙሽተ ሰባት ተዋሂቡኒ ኣሎ። ኣቶ ተስፋይ ዝበሃል ሰራሕተኛ ኤምባሲ። ሚለን ንወሃብ ሰሪቓ ጠመተቶ። ፍርቂ ኣድህብኡ ኣብታ ዝቐርፋ ዝነበረ ኣራንሺ እዩ ዘሎ። ቢንያም ኣባዲ፣ ኢተገ ኣለሙ፣ ብርሃነ ይግዛውን ለተብርሃን ጸጋይን እዞም ሰባት ኣብዚ ምስጢራዊ ስራሕ ክሰርሑ ዝጸንሑ እዮም። ንኣቶ ተስፋይ ሚለን ተኸታተልዮ። ወሃብ ኢተገ ኣለሙን ብርሃነ ይግዛውን፣ ልዋም ንቢንያም ኣባድን ለተብርሃን ጸጋይን። እዞም ሰባት ኣበይ ኣበይ ይኣትዉ፣ እንታይ ይሰርሑ፣ ቅልጡፍ ሓበሬታ ደሊ ኣለኹ። ካብ ሕጂ ስራሕኩም ጀምሩ፣ ያላ ዝብል ትእዛዝ ሃቦም። ወሃብ ክተርፍ ከሎ ሚለንን ልዋምን ወጻ። ኣብ ቀጽሪ ከለዋ ከኣ ሚለን፣ ወዲ ኣባዲ ክገይሽ ስለ ዝደለኹ ብሓንሳብ እንተዘይተደረርና ኢሉኒ ነይሩ ትማሊ። ምናልባት ካብዛ ዓዲ ክሃድም ደልዩ ከይከውን። ብኡ ጀምሪ በለታ። ልዋም ናብ እንዳ ወዲ ኣባዲ ኣምርሐት። ኣብቲ ቦታ ክትበጽሕ ከላ ሓንቲ ታርጋ ናይ ኤምባሲ ኢትዮጵያ ዘለዋ መኪና ክትብገስ ረኣየታ። ሓፍቱ ንወዲ ኣባዲ ኣብ ኣፍ ደገ ደው ኢላ ተዓኒዳ ጸንሓታ። ልዋም፣ "ሰላም፣ ከመይ ውዒልኪ? ንቢንያም ደልየ ነይረ" ኢላ ኢዳ ንሰላምታ ሰደደትላ። ሓፍቱ እንታይ ኢላ ከም ትምልስ ዝተደናገረት መሰለት። ቀልጢፋ ዝቖለበታ ልዋም፣ "ቅድሚ ምብጋሰይ ምጽኒ ኢልኒ ነይሩ። እንተ ደንጉየ ኸኣ ክድውለለይ ምዃኑ ነጊሩኒ ነይሩ።" ብዛዕባኡ ከም እትፈልጥ ኮይና ቀረበታ። "ሕጂ እዮም ከይዶም። ኣብዚኣ ክትበጽሒ ከለኺ።" በይኑ ከም ዘይኮነ ምስ ካልኦት መሳርሕቱ በታ ናይ ኤምባሲ መኪና ምኻዱ ከይተረድኣ ኣረጋገጸትላ። "ኣብ ገዛ ዶ መልእኽቲ ገዲፍለይ ይኸውን?" ኢዳ ቆራዕራዕ ኣበለት ልዋም። "እንታይ ክሕግዘኪ?" ሓተተት ሓፍቲ ወዲ ኣባዲ። ልዋም ከም እተሰከፈት ገጻ ዓጠረቶ። "ኣብ ገዛ ደዊሉለይ ከይከውን ተሌፎን ዶ መደወልክኒ?" ሓተተት ብግደኣ። "እወ፣ ይድውል ነይሩ።" መሪሓ ወሰደታ። ኣብታ ተሌፎን ዘላታ ክፍሊ ምስ ኣተዋ፣ "ዝስተ እንታይ ከምጽኣልኪ?" ተወከሰታ። "ዝኾነ ኣምጽእለይ፣ ጸሚኤ ኣለኹ፣ ወላ ማይ" በለታ። ልዕሊ እቲ ምጽምኣ ክትርሕቀላ ደልያ ነበረት። ከተምጽኣላ ምስ ከደት መጀመርታ ብዓይና ነቲ ገዛ ፈተሸቶ። ብዙሓት ሰባት ኣብኡ ኮፍ ኢሎም ምንባሮም በቲ ዘይተላዕለ ክስተየሉ ዝጸንሐ ቢኬርታትን ዊስክን ክትርዳእ ከኣለት። ለዓት ተሌፎን ኣልዒላ ሪ ትብል ጠወቐት። ተሌፎን ናብታ ናይ መወዳእታ ዝደወለላ ደገመታ። "ሄሎ" ዝብል ሓፊስ ድምጺ ሰምዐት። እቲ ድምጺ ትፈልጦ ስለ ዝመሰላ ድምጻ ከም ዓባይ ሰበይቲ ክተምስል እናፈተነት፣ "ኣበይ ድዩ? ተጋግየ ድየ? ክንደይ ድየ ደዊለ?" ሓተተት። "ክንደይ ከም ዝደወልክን ኣይትፈልጦን ኢኽን?" "እወ ዝወደይ፣ ተጋጊ ከይከውን ኢለ" መለሰት። ብትሰምዖ ዘላ ድምጺ ልባ ካብ ሰፈራ ክትወጽእ ደለየት። እቲ ብኣንጻር ዘሎ ሰብ ነታ ናቱ ቁጽሪ ደገመ። ልዋም ኣረጋገጸት። "ተጋግየ ዝወደይ ብሩኽ፣ ብሩኽ መዓልቲ ግበረልካ።" ዓጸወታ። እንደገና ኣልዒላ ካልእ ቁጽሪ ጠወቐት። እቶም ሽዱሽተ ዝጸቐጠቶም ቁጽርታት ንዓሚል ከም ዘይተዋህቡ እታ ተሌፎን መለሰት። ምናልባት ሓፍቲ ቢንያም እውን ጎራሕ እንተኾይና፣ ልዋም ዝደወለቶ ቁጽሪ ንምፍላጥ ነታ ሪ ከይትጥውቓ እሞ ካልእ ሳዕቤን ከይመጽእ ኢላ ዝገበረቶ እዩ። ብዘይ ብኡ እውን እታ ናይ መወዳእታ ካብ እንዳ ወዲ ኣባዲ ዝተደወላ ቁጽሪ ናይ ቤት ጽሕፈቶም ክትከውን ትጽቢት ኣይነበረን። ሓፍቲ ቢንያም ዝሑል ኮካ ሃበታ። ንስንባደኣ ከዝሕል ግን ዓቕሚ ኣይነበሮን። ካብቲ ገዛ ኸኣ ኣመስጊና ወጸት። ንምንታይ ግን ወዲ ኣባዲ ናብ ቤት ጽሕፈትና ደዊሉ? ንመን ከ እዩ ደልዩ? ናይ ሚለን ናይ ገዛ ቁጽሪ ተሌፎን ኣለዎ። ምስ ሓርቢ ይፋለጡ ዶ ይኾኑ? ወሃብ ዓርኪ ኣቶ ተስፋይ ስለ ዝኾነ ዶ ኣላልይዎም? ኣእምሮኣ ብትንትን ብዝበሉ ሓሳባት ተጎብአ። ኣብ ስለያ ዓለም ዘይከውን ነገር የለን። ኩሉ ይኸውን እዩ። ጥንቃቐ ጥራሕ እዩ ዘድልዮ። ሰለስተኦም ኣባላት ቤት ጽሕፈት ምቁጽጻር ዕጸ ፋርስ ዘቕረብዎ ጸብጻብ ተመሳሳሊ እዩ። ኩሎም ኣብ ምክትታል ዝኣተዉ ሰባት ካብ ኤርትራ ድሮ ወጺኦም እዮም። ሓርቢ ናይ ሰለስቲኦም ጸብጻብ ተመልኪቱ ምስ ወደአ፣ ካብ ዝነበሮ ተንሲኡ ናብ መስኮት ኣምርሐ። ሰለስተኦም ኣባላቱ ተወሳኺ ትእዛዝ ንኽወስዱ ተዓዚሞም ይጽበይዎ ነበሩ። ደቓይቕ ዝወሰደ ትጽቢት ነውሖም። ኮነ ድማ ሓርቢ ብኣዒንቱ እናዞረ ንኹሎም ምስ ጠመቶም፣ ንዝህቦም ሓበሬታ ክሰምዑ ኣእዛኖም ኣብ ተጠንቀቕ ገበርወን። "ኩሎም ካብ ኤርትራ ወጺኦም?" ሓርቢ መደምደምታ ሃበ። "መንግስትና ኩሉ ነገር ይቕልጥፎ ብምህላው ካልእ ትእዛዝ ክሳብ ዝመጸና ብዓቕሊ ክንጽበ ኢና። ኣብ ስራሕና ትኩራት ኮይንና ንኹሉ እንተታት ድልዋት ኮይንና ክንጸንሕ ጥራሕ እየ ዝላበወኩም። እዚ ወደሓንኩም። ናይ መወዳእታ ድምፁ ክብ ኣቢሉ ተዛረበ። ነፍሲ ወከፎም ተልእኾኦም ብዘይምዕዋቱ ሕርቃን ተሰሚዕዎም። ናይ ልዋም ግን ብዝተፈለየ ከብዲ ሓፍሓፍ ክብል ተሰምዓ። ካብ መንጎና ሓደ ግን ዘይከደ ኣሎ። መን እዩ? ስለምንታይ ከ? ወገኑ ጠሊሙ በየናይ መንገዲ ርክቡ ቅጽል እዩ? ክሳብ መዓስ እዩ ከይተፈልጠ ክጸንሕ ዝኽእል? ኣነ ኸ ኣብ ምትሓዙ እንታይ ተራ ክህልወኒ ኣለዎ? ሕቶ ኣብ ርእሲ ሕቶ ጸፍጸፈት። ብዘይካ ኣእምሮኣ ምውጣር ግን ዋላ ሓንቲ መልሲ ክትረክብ ኣይከኣለትን። ኣኼባ ተወዲኡ ቀዲመን ሚለንን ልዋምን ወጻ። ብድሕሪ እዚ ብዘገምታ ናብ ሓማሴን ሆቴል ድሕሪ ምምራሕ ነፍሲ ወከፈን ማክያቶ ኣዘዛ። ዝኣዘዝኦ ክሳብ ዝመጽእ ቃላይ ኣምሎቓን። ኣሳሳይት ጠለበን ኣምጺኣ ምስ ከደት፣ "ልዋመይ ኣይገርመክን ዝኹነታት? ነገራት ግልብጥብጥ ኢሎም። ናይ ወዲ ኣባድስ እንታይ ይበሃል? ብኻ ትማሊ ምስኡ ሻሂ ሰትየ ገለ ምስጢር ምረኸብኩ ነይረ።" ሚለን ዕላላ ኸፈተት። "ሕጂ እኮ ክትሓስብዮ ዘለኪ ስለምንታይ እዩ ዝደልየኪ ነይሩ? ሓቂ ዶ ይመስለኪ ዘፍቅረኪ ወይስ ካልእ ሓበሬታ ንምርካብ?" ልዋም ንመሓዛ ክትፍትሻ ደልየት። "ማለትኪ ተረዳእንን። እንታይ ከም ዝደለየኒ ኩሉ ትፈልጢ ይመስለኒ። ንስኺ ዘይትፈልጥዮ ቆጸራ ገይረ ኣይፈልጥን። ልዋመይ፣ እንታይ ክትብሊ ደሊኺ ኢኺ ከምኡ ኢልኪ ትሓትኒ ዘለኺ? ፈጺሙ ይተረዳእንን።" ምግራማ ኣብ ገጻ ተነበ። "ንሕና ሎሚ ሰላይ ምንባሩን ስርሑ ሰሪሑ ምኻዱን ፈሊጥና። ንሱ ኸ ይፈልጥ ዶ?" ዘረባኣ ኸይወደአት፣ "What do you mean? እሞ ኣነ ብምፍላጥ ወይ ብዘይምፍላጥ ምስጢር ከልሑኽ?" ልዋም ብግድኣ ኾለፈታ። "ሚሊ፣ ከምኡ ዝበለ የለን" ነዲራ መለሰትላ። "እንታይ ክትብል ዘለኺ? ትግርኛ ኢና ንዛረብ ዘለና መስለኒ። ስለ ዘፍቀረኪ ድዩ ወላስ ሓበሬታ ንምርካብ እዩ? እዚ ቃልኪ ዶ ኣይኮነን?" መልሲ ተጸበየት። "ቃለይ?" ኣሕጺራ መለሰት። "እንታይ ዓይነት ሓበሬታ ካባይ ክረክብ ይኽእል?" "ከፍቅረኪ ይኽእል እዩ።" ብርእሳ ናይ ምስምማዕ ምልክት ስለ ዝገበረትላ ቀጸለት። "ከየፍቅረኪ እውን ይኽእል እዩ።" ሚለን ዝኾነ ናይ ተቃውሞ ወይ ደገፍ ምልክት ኣየርኣየትን። "ወሃብ ምስ ኣቶ ተስፋይ ኣብ ዝተፈላለየ ቦታ ርኢናዮም ኢና። ብወገነይ ንርክቦም ክፈርዶ እኳ እንተዘይደፈርኩ ባህግን ይብለኒ ነበረን። ስለዚ ምስ ናተይ ጉዳይ ግን ብምንታይ ከተተኣሳስርዮ ትደሊ ዘለኺ?" ሚለን ሕረቕ ሕረቕ በለት። "ሚሊ፣ ተገደፍናዮ ይሓይሽ፣ ተጋጌ ክኸውን ይኽእል እየ። ክብሎ ዝደለኹ ክሳብ ዘይተረዳእኪ ግን እንተዘይሓረቕኪ ይሓይሽ። ቁሩብ ርብሽ ርብሽ ይብል ስለ ዘለኹ ካብ ስራሕ ወጻእ ንዕልል።" ልዋም ዝብርቕርቕ ኢልዋ ነበረ። "ኣይትረበሽኒ ባ ንስኽስ? ብጀካኺ መን ዶ ኣለኒ?" ሕርቃን ሓቢኣ ከተረጋግኣ ደለየት። "ሕጂ ብሉ ናይል ውሰድና ምስ መግቢ ንበኣስ። ድሕሪኡ ዎክ ንገብር ወይ ቱታና ለቢስና ንጎይ ኣይመስለክን?" ልዋም ነብሳ ክትፈቅድ ድሌት ኣርኣየት። "ክትዘናግዒ ዲኺ ደሊኺ? ሞካምቦ እንዶ ንዕናይ ደርፍታት ንስማዕ። ፒያኖ ባር ስለ ዘሎ ደርፍና ጥራሕ ንሰምዕ ኣይመስለክን?" ሚለን ሓተተት። "ቤሉ ሓሳብ ኣምጺኺ።" ልዋም ክሳብ እዝና ተፈሸኸት እሞ ሕሳበን ከፊለን ወጻ። ምሉእ ምሸት ክዘናግዓ ወሰና። ዝተፈላለዩ ደረፍቲ ናይ ቅድምን ሓድሽን እናደረፉ ንሰብ ብዝግባእ ኣዘናግዕዎ። ልዋም ጸጸኒሓ ምስ ውሽጣ ትዕልል ነበረት። "ወዲ ኣባዲ ንመን ይረኺብዎ? ብልክዕ ከ ንሱ ጥራሕ ድዩ ክድውል ዝኽእል? ኣብቲ ገዛ መነ መን ነይሮም? ኣቶ ተስፋይ ነይሩ ዶ ይኸውን? እቲ ጻዕዳ ኣሜሪካዊ ኸ? እንዳ ቢንያም መበገሲ ጥራሕ ድዮም ተጠቒሞምሉ ወላስ ኣኼባ ገይሮም ነይሮም? ኣኼባ እንተኾይኑ ትእዛዛት ብቴሌፎን ከሕልፉ ይኽእሉ ዶ? ወሃብ ስለምንታይ ብዙሕ ግዜ ምስኦም ዝኸይድ? ንወሃብ እንተደልዮም ደፊሮም ናብ ስራሕና ክድውሉ ዶ ምኽኣሉ?" ነዞም ኩሎም ሕቶታት ክትምልሶም ከም ዘለዋ ምስ ነብሳ ቃል ኣተወት። ብናይ ከም እትጅምር ግን ሓርበታ። ሚለን በቲ ትሰምዖ ዝነበረት ሙዚቃ ኣመና ተመሲጣ እናተዛናየት ንልዋም ከተሐጉሳ ዝሓሰበቶ ንሳ ዝያዳ ተደሰተት። ጸጸኒሓ ኸኣ ንልዋም ብዛዕባ እቲ ደርፍታት ርእይቶኣ ትነግራን ክተስተማቕሮ ትሕብራን ነበረት። ንዝፍኖ ዝነበረ ሙዚቃ ብኣስመራ ቢራ የውርድኦ ነበራ። ድሕሪ ግዜ ስልዋም እውን ከም መሓዛ ምስቲ ደርፍታት ክትስሕቕ፣ ክትትክዝ፣ ክትሓዝንን ክትዝክርን ጀመረት። ንሚለን ከኣ ደስ ዝብል ምሸት እናበለት ኣብ እዝና ትነግራ ነበረት። ሰራዊት ሒዘን ዝሕንበባ ዝነበራ ፒሲ ዝዓይነተን ጀላቡ ምስቲ ሓያል ማዕበል ከም ዝዓበደ ይሰራሰራ። ኣብ ቅድሚት ዝርከብ ዙ 23 ክሳብ ንውሽጢ ተነቒቱ ካብ ማይ ባሕሪ ዝትንክፍ ኮነ። እቶም ኣጋር ሰራዊት ከይጠልቁ ይቃለሱ። ካብ ዓሰብ ተበጊሶም ምጽዋዕ ድሕሪ ምእታዎም ብመካይን ናብ ምዕራብ ወይ ደቡብ ዝርከብ ግንባራት ተጓዒዞም ምስ ጸላኢ ክተሓናነቑ እዮም። ቅድሚ ዝኣገረ ናይ ባሕርን መሬትን ጉዕዞ ግን መፈጠሮም ክሳብ ዝጸልኡ ገበሮም። ኣብታ በዓል ዳንኤል ዝነበርዋ ፒሲ መራሒ ክፍለ ሰራዊትን ቦጦሎንን ዝኾኑ ኣጋር ሰራዊት ነበርዋ። ካፒቴን እድሪስ ሱካን መዘወሪ ባዕሉ ሒዝዎ ነበረ። ዳንኤል እናተመላለሰ ነቶም ሰራዊት ጥንቃቐ ክገብሩ ይምሕጸኖምን የተሓሳስቦምን። ናብ ታሕቲ ወሪዱ ንሞተር ዝከታተል ሰብን ካልኦት ኣባላትን ከኣ ነዞም ናብ ሃልሃልታ ረመጽ ዝኸዱ ዘለዉ ሰራዊት ብጥንቃቐ ባጽዕ ከነብጽሖም ኣለና። ተደጋጋሚ ጉዕዞ ኣዝዩ ድኪምና ኣሎ። ሎሚ ኸኣ ዝተፈለየ ማዕበል እዩ ገጢምና። ይኹን እምበር ልዕሊ ኩሉ ድሕነት ሰብ ስለ ዘገድስ ኣበርቲዕና ክንሰርሕ ኣለና" በሎም። ናብ ላዕሊ ወፂኡ ንህልው ኩነታት እናተዓዘበ ነቲ ኣብ ቅድሚኦም ዓቢ እምባ ዝፈጠረ ማዕበል ነታ ፒሲ ሓፍ ኣቢሉ ብቕድሚት ንቁልቁል ነቖታ። ካብ ባሕሪ ዝተፈለየ ለሊካ ኣብ ህዋ ነቀወ። ዳሕረዋይ ክፋላ ናይታ ፒሲ ኣብ ባሕሪ ክዓልብ ከሎ ድምፂ ገበረ። ሻቡ ዳንኤል ንሓደ ሸተት ዝበለ መንእሰይ ናብ ባሕሪ ከይወደቐ ብሓይሊ ብእግሩ ሰሓቦ። ነቲ ወዲ እኳ እንተሓዞ ንሱ ግን ሚዛኑ ስሒቱ ወደቐ። ኣብቲ መከላኸሊ ዘሎ ሰንሰለት ጠልጠል በለ። ፍርቂ ኣካላቶም ኣብ ባሕሪ ጠሓለ። የማናይ እግሩ ሓፍ ኣቢሉ ንላዕሊ መጢጡ ኸኣ ረገጸ። ነቲ መንእሰይ ብሓደ ኢዱ ሰሓቦ። ንላዕሊ ምስ ወፀ ኣብ ጅቡኡ ዝነበረ ወረቓቕቲ ብጥንቃቐ ኣውፅኦም። ነቶም ኣገደስቲ ኸኣ ናብ ውሽጢ ጃልባ ኣትዩ ነጊፉ ኣብ ክነቕጽሉ ዝኽእሉ ሰጥሖም። ላዕሊ ወፂኡ ብዙርያ ነቲ ሰራዊት ተዓዘቦ። ካብ ድሕሪት ናብ ቅድሚት እናኸደ ዓቢ እምባ ማዕበል ብቕድሚኦም ረኣየ። እቶም ሰራዊት ድሮ ክዳኸሙ ጀሚሮም ነበሩ። ዝበዝሑ ኸኣ ኣብ ከብዶም ዝነበረ ወዲኦም ይሰሓጉን ሓሞት ይተፍኡን ነበሩ። ዳንኤል ንካፒቴን ክጥንቀቕ ምልክት ገበረሉ። "ብጾት ኣትሪርኩም ሓዙ!" ብዓውታ ነገሮም። ዝከኣሎም ፈተኑ። ኣብ ቅድሚት ናይ ምርባሽ ድምፂ ተሰምዐ። "ወዲቑ፣ ወዲቑ!" ሰራዊት ጨደረ። ካፒቴን ብቕልጡፍ ነታ ትሕንበብ ዝነበረት ፒሲ ዝሓላ። ሓደ ካብቶም ሰራዊት ኣብ ባሕሪ ክሕምብስ ሻቡ ረኣይዎ። ለሊካ ኣብ መንኩቡ ስለ ዝሃረሞ ኣብቲ ሰማያዊ ባሕሪ ንእለቱ ደም ረኣዩ። ማዕበል እናሰራሰረ ክወስዶ ንሱ ክሕምብስ ተጋደለ። ካፒቴን ነታ ፒሲ ከቕርበሉ ብዝከኣሎ ማዕበል ክጋርደሉ ፈተነ። እቲ ወዲ ናይ ድኻም ምልክት ስለ ዝረኣየሉ ዳንኤል ዘሊሉ ኣተወ። ካልእ ባሕረኛ ገመድ ናብ ባሕሪ ደርበየ። ንድሕነት ነፍሱ ዝቃለስ ዝነበረ ወዲ እናደኸመ ስለ ዝኸደ ንዳንኤል ክምለስ ምልክት ገበረሉ። ዳንኤል "ኣጆኻ ተጸበየኒ" ብዓውታ ነገሮ። ኣብ መንጎኦም ዝነበረ ጋግ ብዝንቀሳቐስ ንኣሽቱ ማዕበላት ምርኣይ ከልኦም። ዳንኤል ናብቲ ወዲ ዘለዎ ኣንፈት ክሕምብስ ተጋደለ። እቲ ኣብ 20ታት ዝርከብ መንእሰይ ብሓይሊ ተሃሪማ ንዘላ ኢዱ ምስታ ጥዒት ላገባ። የማናይን ጸጋማይን ኣእዳው ጨበጠን። ኣብታ ፒሲ ንዝነበሩ ኣባላት ኣእዳው ውፂኡ ተሰናበቶም። ብምልክት "ዓወት ንሓፋሽ" በሎም። ክሳዱ ንታሕቲ ወረደት፣ ቀሲላ ኸኣ ርእሱ ኣተወት። በብቑሩብ ኣእዳው እውን ንታሕቲ እንክሰጥማ ንሓድሕደን ንተስፋ ንዓወት ዝተጨባበጣ ኣእዳው ንመወዳእታ ግዜ ረኣይወን። ኣብቲ ፒሲ ዝነበሩ ኩሎም ዓሚቕ ሓዘን ተሰምዖም። እቲ "ኣጆኻ ተጸበየኒ" ዝብል ጭዳረ እውን ኣጽቀጠ። ናብ ሃልሃልታ ረመጽ ኣትዩ ንጸላእቱ ጓህሪ ክኾልስ ኣብ ጉዕዞ ዝነበረ መንእሰይ ኣብ ቀይሕ ባሕሪ ቀይሕ ደም ገዲፉ ሓለፈ። ዳንኤል ኣብቲ ባሕሪ ናብ ኩሉ ኣንፈት ጠመተ። ከርክቦ ይትረፍ ክሪኦ እውን ኣይከኣለን። ናብቶም ኣብ ጃልባ ዝነበሩ ዝለኣኸን ኣዒንቱ ኩሎም ቃዚኖም ቁልቁል ናብቲ ባሕሪ ይጥምቱ ነበሩ። ገሊኦም ዝኽረ ሰማእታት ዝገብሩ ዘለዉ ኮይኖም ተሰምዕዎ። ካብ ውሽጡ ሙቐት ተሰምዖ። እቲ ዘይደክም ጉልበቱ ረሸሽ ክብሎ ተፈለጦ። ኣብ ሕቑኡ ዘየስተብሃለሎም ቃንዛ ከም ቅርጥማት መሲሎም ተፈለጥዎ። ብሓይሊ ምስቲ ማዕበል እናተቓለሰ ናብታ ፒሲ ክቐርብ ፈተነ። ሕልንኡ ግን ዓሪብ እዩ። ተስፍኡ በኒኑ። ደኺሙ ከም ዘሎ ዝፈለጡ መሳርሕቱ ነታ ገመድ ክሕዛ ምልክት ገበሩሉ። ናብታ ገመድ ተጋዲሉ ቀረበ። ሙሉእ ኣካላቱ ንቕድሚት ብሓይሊ ሰሓበ። ክሕዛ እውን ፈተነ። ዝሰራሰር ዝነበረ ማዕበል ግና ምቕራብ ስለ ዝኸልኦ ስሒትዎ ንታሕቲ ወረደ። እንደገና ንላዕሊ ወፀ። ካፒቴን እድሪስ ኣተሓናብስኡ ርእዩ ከም ዝደኸመ ፈለጦ። ሱካን ንኻልእ ሰብ ሂቡ ንፋስ ክኽልክለሎም ብወገኖም ክመጽእ ነጊሩ ንሱ እውን ነጢሩ ናብ ባሕሪ ኣተወ። ንዳንኤል ስትራፓ ሒዝዎ ኸይከውን ስግኣት ሓዲርዎ እዩ። ዳንኤል ብሓይሊ ሓንበሰ። ነታ ገመድ ረኣያ። ክሕዛ እውን ተቓረበ። ኣብ ላዕሊ ዝነበሩ "ኣጆኻ፣ ኣጆኻ" ኢሎም ጨደሩ። ኢዱ ሰዲዱ ስሒትዋ እንደገና ንታሕቲ ወረደ። እቶም ኣብ ላዕሊ ዝነበሩ ክጥሕል ኣብ ትሕቲኦም ረኣይዎ። ድሕሪ ታዕሊም ምውሳዱ ብቐጥታ እዩ ኣብ ሓይሊ ባሕሪ ተመዲቡ። ንባሕሪ ከም መሬት እዩ ዝፈልጦ። ውግኣትን ሽግራትን መስገደሉን ምጉስቋሉን ተጻዊሩ ናጽነት ዝረኣየ፣ ሽግራት ባሕሪ ናይ ምምካት ባህሪ ዘጥረየ፣ ንደሴታት ከም ኣጻብዕቲ ኢዱ እዩ ዝፈልጦም። ኣባላት ሓይሊ ባሕሪ ምስ ዳንኤል ተጓዓዝ ክትቀስን እዮም ዝብሉ። ኣብ ዝኾነ ግዜ ኮፍ ተብሎ ጸፋሕ ጣውላ እንተረኺቡ ብመቕዘፍ እናቐዘፈ ዓሳ ምግፋፍ ባህ እዩ ዝብሎ። ባህርያት ዓሳ ኣዝዩ ስለ ዝፈልጥ ብዘይ ዓሳ ኣይምለስን እዩ። ብፍላይ ኣብ ከባቢ ዳህላክ ዘለዋ ንኣሽቱ ደሴታት ንፋስ እንተበርቲዕዎ ኣብተን ንኣሽቱ ሰብ ዘይብለን ኣኻውሕ ደሴታት ምሕዳር ልማድ እዩ። ነዳዲ ስለ ዘየባኽን ክኸይድ ከሎ ሰብ ከይነገረ እዩ ዝቐዝፍ። ዓሳ ክጽበዩ ዘምሰዩ ምስ ደንጉዮም ይሻቐሉ። ፈጣናት ሒዞም ይደልይዎ። ሓንሳብ ይረኽብዎ፣ ሓንሳብ ንፋስ ምስ ዝሓለ ንግሆ ይመጾም። "ንስኻ እኳ ብባሕሪ ኢኻ ትጠፍእ" ዘይብሎ የለን። ሓደ ሓደ ግዜ ማስኬራ ገይሩ ሰርፌስ ስዊም ኣብ ላዕሊ ጸምበለል እናበለ በቲ ማስኬራ ነቶም ዓሳ ከይርብሾም ብዙሕ ከይተንቀሳቐሰ ይዕዘቦም። ኣብቲ ኮራል ክኣትዉ ክወፁ ክጓየዩ ብኣፈጣጥሮኦምን መነባብሮኦምን ይግረምን ይድነቕን። እታ ንላዕሊ ጢል ዝበለት መተንፈሲት ኣየር ጥራሕ ይስሕበላ ክነሱ ከምዚ መግቢ ተብልዖ ጥሜት ከይተሰምዖ ይውዕል። እሞ ሎምስ ዳንኤል ጸምበለል ጀሚሩ ደኣ ዓሳ መን ከምጽእ እዮም ዝብሉ ዕሩኽቱ። ገሊኦም ርእሲ ዓሳ ምብላዕ ስለ ዝፈቱ ርእሱ ዓሳ ተቐይሩ እዩ እናበሉ ይሕጭጭሉ። ሓደ እዋን ፈጣን ፓትሮል ክገብሩ ባሕሪ ይወፍሩ። ለይቲ እዩ ነይሩ። ዳንኤል ነቶም ከዋኽብቲ እናተዓዘበ ብሓሳብ ህልም ይብል። እቲ ሱካን ሒዙ ዝነበረ ኣባል እውን ብሓሳብ ኣርሒቑ እዩ። እታ ፈጣን ካብ ክትከዶ ዘለዋ ዲግሪ እናሰረቐት ትኸይድ ከም ዝነበረት ዘስተባህለላ ኣይነበረን። ዳንኤል ካብ ዝነበሮ ሓሳባት ምስ ተመልሰ፣ "ኣታ ትሻወጥ ኣለኻ፣ ኮምፓስ ክዓሪ" ይብሎ። ሱካን ዝሓዘ ወዲ ኣስጊሉ ስለ ዝጸንሐ ሰንበደ። "ኣበይ ነርካ ደኣ ሕጂ ትሕብረኒ?" ነዲሩ ተዛረበ። "ኣነ እውን ሻዊጠ መሬት እየ ጸኒሐ ምስ ኣፍቃሪተይ" መለሰሉ ዳንኤል ብኣሽሙር። እቲ ተሓዝ ሱካን ኣብ ውዑይ ፍቕሪ ከም ዝነበረ ስለ ዝፈልጡ ኩሎም ሰሓቑ። ገሊኦም ካብ ባሕሪ ጣርሻ ዝግጽበካ መከላኸሊ ማይ ሬንኮት ገይሮም እዮም ዝጓዓዙ ነይሮም። ጉዕዞ ይቕጽል። ዝበዝሑ ዕምጽጽ ኢሎም ደቂሶም እዮም። ዳንኤል ሱካን ሒዙ ንዘሎ ቅበሎ ሓተቶ። ከም ዘይደኸመ ገለጸሉ። ዳንኤል ኣብ ድሕሪት ኣብ ደንደስ ኮይኑ እንደገና ኣብ ሓሳብ ኣተወ። ብድሕሪት ዘየቋርጽ ናይ ሞተረ ድምፂ ይስማዕ። ዳንኤል ክታኸስ ተፈለጦ። ክድቅስ ግን ኣይደለየን። ነዊሕ ከይጸንሐ ኣይከኣለን፣ ናብ ባሕሪ ጦምቦላሕ ኢሉ ወደቐ። ሱካን ዝሓዘ ብጻዩ ምስቲ ድምፂ ሞተረ ይሰምዖን። ምስ ወደቐ ዝተፈለጦ ዳንኤል ተኸዲንዎ ዝነበረ ኣንሶላ ደርቢዩ ከባቢኡ ተዓዘበ። ፈጣን ደው ኣይበለትን። ዓው ኢሉ ኸዓ ጸውዐን ፋጸየን። ፈጣን ግን ዕዝር በለት። ኣብ ከባቢኡ ንእሽቶ ክንዲ ሜዳ ኩዕሶ ትኸውን መሬት ረአየ። እናሓንበሰ ክኸይድ ፈተነ። ቀሪበ ኢሉ መሬት ክረግጽ ኣእጋሩ ንታሕቲ ፈነዎ። ኣይረከበን። እንደገና ሓንበሰ። ምስ ቀረበ እግሩ ሰደደ። ጫፍ እግሩ ረገጸ። ርእሱ ጥራሕ ወጸት። እንደገና እውን ሓንበሰ። ኣብ መዓንጥኡ ምስ በጽሐ ብእግሩ ረጊጹ መሬት ሓዘ። ኣብታ ደሴት ደልዩ ደልዩ ነዊሕ ጣውላ ረኸበ። ባሕሪ ዘይእክቦ የብሉን። ብፍላይ ጣውላን ፕላስቲክ መትሓዚ ማይን ብዘይመጾ የብሉን። ነታ ገይርዋ ዝነበረ ማልያ ኣውፂኡ ኣብታ ጣውላ ገበራ። ብኢዱ ፍሒሩ ነታ ጣውላ ኣብቲ ሑጻ ተኸላ። "ሕጂ ክርእይዋ ይኽእሉ እዮም" ኢሉ ሓሰበ። ኣብቲ ሑጻ ኸዓ በጥ በለ። ከቢድ ድቃስ እውን ወሰዶ። ምውዳቑ ፈሊጦም ዝሰኣንዎ ባሕረኛታት ኣብ ዘለውዎ መልሕቕ ደርቢዮም ሓደሩ። ንግሆ ሰዓት 5 ወጋሕታ ኸዓ እንደገና ኣብተን ንኣሽቱ ደሴታት ምድላይ ጀመሩ። ኣብ ሓንቲ ካብአን ማልያ ረኣዩ። "ዳንኤል" እናበሉ ጸውዑ። ኣይሰምዖምን። ክልተ ሰባት ወሪዶም ቀረብዎ። ዓው ኢሎም ከዓ ጸውዑ። ገለ ከም ዘየጋጠሞ ከም ኣብ ቤቱ ዝሓደረ ዓይኑ እናሓሰየ ተንስአ። "እንታይ ደኣ ሽካ ሽጋራ መሲልክን ደርቢኽና ንኸድክን?" በሎም ገና ብምሉእ ከይተበራበረ። ሓቢሮም ድማ ሰሓቑ። ኣብታ ፈጣን ምስ ደየበ እቲ ዝረኸቦ ወዲ ሽካ ኢሉ ጸውዖ። "ኤ፣ ትጸበንያ፣ ክንዲ ሓርማዝ ዝኸውን ደኣ ከመይ ጌርካ ሽካ ክትብለን?" መለሰሉ። እታ ሳጓ ኢለ ገበቶን። ሓንሳብ ብዓይነት ዓሳታት፣ ሓንሳብ ብደሴታት ሳጓ እኳ እንተውፅእሉ፣ ሳጓ ግን ክለግቦ ይከኣለን። ነታ ፒሲ ዝሓዘ ኣባል ካልኣይ ዙርያ ጀልባ ንቕድሚት ንድሕሪት እናበለ በቲ ንፋስ ዝገብረሎም ዝነበረ ወገን ኮይኑ ማዕበል ከልከለሎም። ነታ ገመድ ክሕዛ ፈቲኑ ስለ ዘየርከባ ንታሕቲ ዝተዓዘረ ዳንኤል ኣብ ውሽጢ ባሕሪ ዓይኑ ከፊቱ ንላዕሊ እንቃዕረረ። ካፒቴን ኣብ ከባቢኡ ሰኣኖ። እቶም ኣብ ልዕሊ ጃልባ ዝነበሩ በቲ ዝጠሓሎ ምልክት ገበሩሉ። ካፒቴን እድሪስ እውን ርእሱ ንታሕቲ ነቒቱ ንውሽጢ ኣተወ። ዳንኤል እታ ገመድ ኣብ ልዕሊኡ ምህላዋ ረኣያ። ዘለዎ ሓይሊ ኣኻኺቡ ንላዕሊ ሓንበሰ። ጌና ከይወፀ እቶም ተስፋ ቆሪጾም ዝነበሩ "እናሃለ፣ እናሃለ" እናበሉ ጨደሩ። ኣእዳዉ ሰዲዱ ነታ ገመድ ሓዛ። ኣብ ላዕሊ ዝነበሩ ኸዓ ሰሓብዎ። ሓደ ኢዱ ኣብታ ጃልባ ኣጸጊዑ ንላዕሊ ወፀ። ካፒቴን ኣብ ታሕቲ ስኢንዎ ንላዕሊ ተቐልቀለ። "ዓሽ ኣኽ፣ ዓሽ" እናበለ ኸዓ ሓንበሰ። ንሱ እውን በታ ገመድ ተሓጊዙ ወፀ። ብህይወት ኣብታ ፒሲ ምስ ደየበ ተቐዳዲሙ ናብቲ ዝጠሓለ ሰብ ረአየ። ፈጺሙ ይቀበጸን። ካፒቴንን እቶም ካልኦት ኣባላትን ኣብ ከብዱ ዝነበረ ማይ ከውፅኡሉ ፈተኑ። ነድሪ ብዝተሓወሶ ክእለዩ ድሕሪ ምምሕፃን ኢዱ ኣብ ኣፉ ብምእታው ብዙሕ ማይ ተፍአ። ነቲ ወዲ ብዘይምድሓኑ ሕርቃኑ ደረት ኣይነበሮን። ንሓርቢ ብላዕለዎት ሓለፍቲ ኣኼባ ክግበር ስለ ዝኾነ ኣብኡ ክርከብ ሓበሬታ መጾ። ብዛዕባ እንታይ ምዃኑ ይተሓበረን። ወሃብ ክሳብ ኣኼባ ዝጅምር ብመስኮት የማዕዱ ነበረ። እንታይ ይርኢ ከም ዝነበረ ቀው ኢሉ ይጥምት። ለቢስዎ ዝነበረ ንነብሱ ቀጥ ኣቢሉ ዝሓዞ ጸሊም ማልያ ንቕርጺ ኣካላቱ ኣጉሊሑ የርኢ። ኣብ ቅልጽሙ ካብቲ ክባስ ናይቲ ማልያ ወጢሩ ዝሕዞ ዝተገተረ ጭዋዳ ይርአ። ኣፍ ልቡ ክልተ ወገኑ ዝተነፍሑ ጭዋዳታቱ እንተ ሒዙ ዘይምሕር ሓይሊ ከም ዘለዎ ይነግሮ። ጸሊም ጂንስ ስረ፣ ጸሊም ኣዲዳስ ጫማ ይወድዩ። ወሃብ ኣባል ሃገራዊ ኣገልግሎት ወዲ 26 ዓመት መንእሰይ እዩ። እዚ ካብ ከባቢ ምልዓል ክብደት ዘይርሕቕ መንእሰይ ኣብ ትምህርቲ ምስጉን እኳ እንተነበረ ንዩኒቨርሲቲ ዘብቅዕ ነጥቢ ከምጽእ ኣይከኣለን። ስለዚ ብቐጥታ ባጽዕ ወሪዱ ዝረኸቦ ስራሕ እናሰርሐ ንስድርኡ ክሕግዝ ጀመረ። ድሓር ግን ምስ ሰባት ክላለ ስለ ዝጀመረ ኣብ ወደብ ጽቡቕ ኣታዊ ዝረኽበሉ ስራሕ ረኸበ። ነዊሕ ከይጸንሐ ብኡ ንብኡ ንሃገራዊ ኣገልግሎት ተጸውዐ። ብሉጽ ምንቅስቓሱ፣ ስነ ስርዓቱ፣ ብልሑ ዝተዓዘቡ ዓለምቱ ኣብ ምክትታል ኣእተውዎ። ኣብ ኩሉ ዝግበር ዝነበረ ውድድራት ብልጫ ዘይሓልፎ ዝነበረ ተዓላማይ ወሃብ ካብ ኣሽሓት ሰባት ተመሪጹ ሃገራዊ ግቡኡ ኣብ ምክልኻል ዕጸ ፋርስ ተመደበ። ኣገልግሎቱ ድሕሪ ምፍጻሙ እውን ከም ሰራሕተኛ ኣብ ዘለዎ ክቕጽል ዕድል ረኸበ። ሚለንን ልዋምን ኣብታ ንሰለስተ ሰብ ኮፍ እተብል ሳሎን ነበራ። ልዋም ኣብ ሓሳባት ጠሓለት። ወዲ ኣባዲ ካብ ኣስመራ ክወጽእ ከሎ ደዊሉላ እንተኾይኑ ንሚለን ሓቲታታ እያ። ናይ ገዛ እምበር ናይ ስራሕ ቁጽሪ ቴሌፎን ከመይ ገይሩ ክፈልጦ ይኽእል ኢልካ ሓቲትክኒ? ኢላ ንሕቶ ብሕቶ ምስ መለሰትላ ንመህደሚ ኣብ ገዛ ማለተይ ኢላ ነታ ሕቶ ቀይራታ እያ። ንመን ከም ዝደወለሉን ንምንታይ ከም ዝደወለን ክትፈልጥ ድሌታ ዓበየ። ስለዚ ልዋም ካብታ እዋን እቲኣ ክሳብ እዛ ኮፍ ኢላትላ ዘላ ግዜ ንምዕዋት ስርሓ ኩሉ ዝከኣላ ትገብር ነበረት። ጥርጣረኣ ምስ ሚለን ተዛሪባትሉ ይትፈልጥን እያ። ሓደ ካብ መሳርሕታ ምስ ወዲ ኣባዲ ርክብ ኣለዎ ኢላ እያ ትኣምን። ድቃስ ዝሰኣነትሉን መልሲ ዘይረኸበትሉን ሕቶ ድማ እዩ። ዓብዱ ላዕለዋይ ሓላፊ እዩ። ኣኼባ ክገብር ኣተወ። ዝሓዞ ኣጀንዳ ድሕሪ ምግንጻሉ ንኹሎም ኣተኪሩ ጠመቶም። ኣጠማምቱ ኣዝዩ ዘፍርሕ ነበረ። ብርዑ ውፅኡ ዕለት ጸሓፈ። ደጊሙ ብኣዝዩ ርቡሽ መንፈስ ብቆላሕታ ኮለሎም። ንኹሎም ዘገርም ትርኢት ተዓዘቡ። በየን ክጅምር ከም ዘለዎ ዝጠፍኦ መሰለ። ከምዚ ዓይነት ርግኣቱ ዝተዘርገ ሰብ ክርእዩ ንመጀመርትኦም ኮነ። ሰሰሪቖም ተጠማመቱ። ልዋም ምናልባት ዶ ሓደ ሰብ ምስ ክልቲኡ መንግስታት ይሰርሕ ከም ዘሎ ጠርጢሩ ይኸውን ሓሰበት። ዓብዱ ኣዓሚቑ ድሕሪ ምስትንፋሱ ጎረርኡ ጸረገ። እምበር ኣባላት ምክልኻል ዕጸ ፋርስን ካልኦት ዘይፍቁዳት ኣወለፍቲ ዕጸታትን ቅድሚ ሕጂ ካብ ከባቢ ሃገራት ዝኣቱ ሓሽሽ ኣብዚ ዝሃልኽን ባሕሪ ዝሰግርን ኣብ ምክትታልን መሓዝን ተዋፊርኩም ጸኒሕኩም። ዝበዝሑ ጉዳያት ቅድሚ ምእታዎም ክንፈልጦም ንኽእል ነርና ኢና። ንኣብነት ካብ ኢትዮጵያ ዝብገሳ ዓበይቲ መኻይን ዋናታተን ከይፈለጡ ኣብ ውሽጠን ተሓቢኡ ዝኣቱ ማሪዋና ናትና ሰባት ብዝህቡና ሓበሬታ ቀልጢፍና ኣብ ቁጽጽርና ነእትወን ነርና። እዚ ክንገብር ከለና ኣብ ውሽጢ ኢትዮጵያ ናትና ሰባት ምስ ናይ ኢትዮጵያ ሓበሬታታት ይለዋወጡ ብምንባሮም እዩ። ዘይተጸበናዮ ኣብ መንጎና ውግእ ምስ ተወልዐ ንሕና ካብ ኢትዮጵያ ንሰግእ ስለ ዘይነበርና ክንስልዮም ኣይጸናሕናን። ንሶም በንጻሩ ኣብዚ ብዙሕ ሰብ ኣዋፊሮምልና ጸኒሖም። ካብ ኩሉ ዝገደደ ኸዓ ኤርትራውያን ክስጎጉ ከለዉ ብኣልማማ ስለ ዝነበረ ቀልጢፍና ንነገራት ናብ ረብሓና ክንቅይሮም ኣይከኣልናን። ኣዘራርብኡ ናይ ዘይርጉእነት መንፈሱ ግሁድ መግለጺ ነበረ። ዝያዳ ካብቲ ዝዛረቦ ዘሎ ኣብቲ ኣብ ፍረገጹ ዘርእዮ ዝነበረ ምንቅስቓስ ከም ዘተኩሩ ገበሮም። እዚ ዘይተጸበናዮ ኣጋጣሚ ምስ መጸ ሃዲእና ክንሓስብ ስለ ዝነበረና ዛሕልታት ኣርኢና ንኸውን ኢና። ካብ ሕጂ ግን ክንሰርሓሉ ኢና። ስምዒቶም ንምንባብ ክመስል ብዓይኑ ንኹሎም ኮለሎም። በንጻሩ ግን ንሶም ተዓዘብዎ። እዚ ትካል ድማ ከም ጸረ ስለያ ክቐውም እዩ። ሓርቢ ከስፍሖን ከመሓድሮን እዩ። ወሃብን ልዋምን ኣብ ጎኑ ኾንኩም ኩሉ ካባኹም ዝድለ ተበርክቱ። ሚለን ድማ ብመንገዲ ስዑድ ዓረብ ኣዲስ ኣበባ ክትኣትዉ ኢኺ። ኩሉ ነገራት ድማ ተዳልዩ ኣሎ። ነብሲ ወከፎም ጋህዲ መሰሎምን ዝሰምዕዎም ቃላት ኣስደመምዎም። ሰሰሪቖም ድማ ንሚለን ጠመትዋ። ኣብ ገጻ ዝነበረ ምቅይያር ከስተብህልሉ ግን ዓቕሚ ነበሮምን። ንገዛእ ርእሶም እውን ሕልሚ እምበር ጋህዲ ኮይኑ ተሰምዖምን። እዚ ኣዝዩ ዓቢ ምስጢር እዩ። ማንም ሰብ ምስ ዝኾነ ኣካል ወይ ሰብ ምስ ዝዘራረበሉ ከቢድ ሳዕቤን ክህልዎ እዩ፣ ክሕተት እውን እዩ። ቃላቱ ኣዝዮም ዘፍርሑ ነበሩ። ንወሃብን ልዋምን ኣፍጢጡ ስለ ዝጠመቶም ተሸማቐቑ። ናይ ሚለን ካብዚ ምልኣኽ ንዝሓትት ንዓና ይምልከት። ንማንም ሰብ ምስጢር እዩ። ግዜ የለን። ጸላኢና ንናይ መወዳእታ ኲናት ኣብ ምድላው ይርከብ። ሕቶ የለን። ንመስዋእቲ ምድላው ጥራሕ እዩ ምስ በለ ኣብቲ ገዛ ጸጥታ ሰፈነ። ሚለን ክትሓትት ኣፋ ከፊታ ነበረት። ንወሃብ ምስ ጠመተቶ ግን ንሱ እውን ተዓዚሙ ረኣየቶ። ልዋም ዝተደናገረት ትመስል። ኣዒንታ ኣፍጢጣ ኸኣ ተዓዘበት። ገለ ነገር ክትዛረብ ደልያ ነበረት። ዓብዱ ኣጀንድኡ ዓጺፉ ተበገሰ። ሚለን ንወሃብ ኢዳ ሰዲዳ ጨበጠቶ። ናብ ልዋም ተጠወየት። ብኽልቲኡ ኣእዳዋ ጨበጠታ። ልዋም ክትዛረብ ድሌት ከም ዝነበራ ብሩህ ነበረ፣ ግን ኣይከኣለትን። ኣዒንታ ንብዓት ክኽዕቡ ተቓረቡ። ጥርጣረኣ ዘይምንጋራ ኣብ ሓደጋ ከይተውድቓ ፍርሓት ሓደራ። ሚለን ናብ ሓርቢ ኸደት። ብርኪ ኢዱ ኣብ ጣውላ ተኺሉ ብመንከሱ ተደጊፉ ዓይና ዓይና ጠመታ። ከብዱ ክገላበጥን ክቃጸልን ተፈለጦ። ዓብዱ ድሮ ካብቲ ክፍሊ ወፂኡ "ሚለን" ኢሉ ጸውዐ። ዝኾነ ኣርእስቲ ምስ ዝኾነ ሰብ ክትዛረብ ዝደለያ ኣይመስልን እዩ። ኣብ ኣልፋ ሮሚዮ ዝዓይነታ መኪና ምስኡ ደየበት። ክሳዳ ጠውያ ጠመተት። ካብቲ ዝነበርዎ ዝወፀ ሰብ ኣይነበረን። መኪና ተበገሰት እሞ ክሳብ ባርቶሪኖ ዝበጽሑ ኣይተዛረቡን። ነቲ መስቀላዊ መገዲ ሓሊፎም ሲነማ ክሮቾ ሮሳ ክበጽሑ ከለዉ ኣብ ዓሚቕ ሓሳብ ተጸሚዳ እንከላ ዓብዱ ገጹ ፍስሓ ዓሲልዎ ብፍሽኽታ ደሚቑ፣ "ሚለን፣ ተዋሂቡኪ ዘሎ ስራሕ ኣዝዩ ሓደገኛ እዩ። ወፍሪ ምዕራባዊ ታኼላ ብዓወት ከም ትወፅዮ ልዑል እምነት ኣለና። ስለዚ ኢና ብዘይውልውል ንዓኺ መሪጽና። ካብ ምሉእ ሃገር ነዚ ስራሕ ክንሓጽየኪ ከለና መብጽዓኺ ከም እተተግብሪ ኣሚንና ጥራሕ ኣይኮናን፣ እንታይ ደኣ ናይ ምግባር ዓቕምኺ እውን ኣብ ግምት ኣእቲና ኢና።" ድሕሪ ካብ ኣኼባ መውፅኦም ስምዒቱ ምቕያሩ ኣስተብሂላትሉ ነበረት። ይዋሳእ ድዩ ነይሩ? ንነብሳ ሓተተት። "ካብዛ ሰዓት እዚኣ ንስኺ ኣብ ህላዊ ሃገር ኣገዳሲት ኢኺ። ኣብዚ ስራሕ እንተዘይተዓዊትኪ ከቢድ መስዋእቲ ክንከፍል ክንግደድ ኢና። ነብስኺ ንመስዋእቲ ድልው ትግበር እያ። ኣርባዕተ ዓይነት ምትሓዝ እዩ ዘጋጥም።" ዘረብኡ ከይወደአ ዝተታሕዘት ኮይኑ ተሰምዓ። እታ መኪና ንሳንሻይን ሆቴል ብናህሪ ሓለፈቶ። እቲ ቀዳማይ ስራሕ ቅድሚ ምጅማርኪ እዩ። እዚ ኣብቲ ሃገር ኣብ ዕንወት ዘስዕብ ሳሕቲ ዘጋጥም እዩ። ካልኣይ ስራሕ ጀሚርካ ግን ሓበሬታ ከየመሓላለፍካ። እዚ እውን ካብ ቀዳማይ ብዙሕ ዝፍለ ኣይኮነን። ሳልሳይ ኣብ ፍርቂ ስራሕካ ደሓን ዝኾነ ሓበሬታ ልኢኽካ ዝተወሰነ ዓወት ትረኽበሉ። መጠናዊ ዓወት እውን ዘለዎ እንተኾነ ክሳርኡ ዓብዪ እዩ። ኣብ ራብዓይ ደረጃ ኩሉ ዘድሊ ተልእኾኻ ወዲእካ ብስራሕካ ዓቢ ዓወት ተረኺቡ ግን ትተሓዘሉ ኣጋጣሚ ማለት እዩ። ሃገርካ ኣድሒንካ ትብጀወሉ ኣጋጣሚ። ወፍራ ምስ ራብዓይ ክኾነላ ብውሽጣ ጸለየት። እታ መኪና ብሽዳ ንጸጋም ተጠውያ ናብ ኒያላ ሆቴል ኣቕንዐት። እዚ ምትሓዝ ዝበሃል ዘየጋጥሞ ሰብ ዕላምኡ ዝፈልጥ፣ ብቕዓትን ዘይተንበርካኽነትን ዝውንን፣ እቶም ክሕዝዎ ዝኽእሉ ሰባት ብዛዕባኡ እንታይ ይሓስቡን ኣብ ናቶም ኣእምሮ ኮይኑ ንነብሱ ዝሃድናን ዝሕዛን እዩ። ሽዑ ከመይ ገይሩ ካብቲ ሓደጋ ይወፅእ ቀዲሙ ይፈልጥ። ንስኺ ከምዚ ዓይነት ሰብ ምዃንኪ ይተኣማመን እየ። ንዘለኪ መልክዕን ምልከት ቋንቋን ኣብ ዝግባእ ግዜ ተጠቐመሉ። ክትዕወት ኢኺ። ንየማን ዝተዓጽፈት መኪና ኣብ ፊት ማዓስከር ደንደን ቀይሕ ሴማፎሮ ደው ኣበላ። ኣብ ገጹ ዘንበበቶ ናይ ምትእምማን መንፈስ ናብኣ ክሰግር ተፈለጣ። ወይ ስርሐይ ወዲአ ይተሓዝ ወይ ይወፅእ፣ ካልእ ምርጫ የለን። ምስ ነፍሳ ተዛረበት። ሴማፎሮ ንኽሓልፉ ፈቐደት። ንጸጋም ናብ ጎደና ዋርሳይ ኣቕንዑ። ንኽልተ ዕላማ ኢኺ ትኸዲ ዘለኺ። ብቐዳማይ ደረጃ ሓላፊ ስርሒታት ሳትላይት ዩክሬናዊ ኢቫኖቪች ዝተባህለ ሰብ ክትቀትሊ ኢሉ ገጻ ጠመታ። ኣዒንታ ፈጢጦም ክልተ መርዓት ዓይና ኣብ ማእከል ነበሩ። ፍርሒ ከም እተሰምዓ ንእለቱ ተረድአ። ክጽበዮ ዝጸንሐ እዩ። ቅተል ትብሎ ዘለኻ ሰብ መጀመርትኡ ትንፋስ ዘሕልፍ ዘሎ እንተኾይኑ ዘርእዮ ባህሪ እዩ። ዝተመኮረሉ ስምዒት እዩ። እቲ ክቕተል ተደልዩ ዘሎ ሰብ ብጥይት ወይ ብኻራ ኣይኮነን ክቕተል። ሓንቲ ኸኒና እዩ ክውሕጥ። ከም ፈውሲ ርእሲ ኸኒና ይውሕጣ፣ በቃ የጽቅጥ። ከመይ ጌርኪ ተውሕጥዮ ንዓኺ ብዝጥዕመኪ መንገዲ እዩ ዝውሰን። ኣነ ግን ክብለኪ ዝደሊ ጥንቃቐ ከድልየኪ እዩ። ካልኣይ ኣብ ዓዲግራት ምስ ሳትላይት ስለያ ዝራኸብ ዓበይቲ መሳርሕታት ኣሎ። ናቱ ስእሊ ክትልእኽልና እዩ። ይኹን እምበር እዚ ካልኣይ ስራሕ እቲ ቀዳማይ ብተኣማንነት እንተወዲእክዮ ኣገዳሲ ኣይከውንን እዩ። ምኽንያቱ ኢቫን እንተዘየለ ኩሉ ነገር ክኽትም እዩ። ኣብ ኣፈጻጽማ ኸኣ ንውሕስነት በቲ ዳሕረዋይ እንተጀሚርኪ ይሓይሽ። በየን ከም ትልእክዮ ክትኣትዊ ከለኺ ክንገረኪ እዩ። ኣስተውዕሊ፣ ንነገራት ኣብ ግምት ኣእቲኺ መጀመርታ ስርሒት ዓዲግራት ተተግብሪ፣ ካልኣይ ንኢቫኖቪች ትቐትልዮ። ይኹን እምበር ምስ ዘጋጥሙኺ ነገራት ክትተዓጻጸፊ ትኽእል ኢኺ። እታ መኪና ንኣላስካላ ሆቴል ሓሊፋ ኣብ መካበብያ ናይ ኤክስፖ መኪና ከተሕልፍ ደው በለት። ከቢድ ተልእኾ ኣብ ምትሕልላፍ ምንባሩ ህዱእ ኣካይዳ ዳርጋ ናብ ጠጠው ዝቐረበ ኣካይዳ እያ እታ መኪና ትጓዓዝ ነይራ። ቀዳማይ ማርሻ ኣእትዩ ተበገሰ። ካልኣይ ክቕይር ከሎ ነዚ ስራሕ ከም ትዕወትሉ ርግጸኛ እየ። ብኽብሪ ነዛ ተፈታዊት ከተማ ክትምለስ እያ ኢኺ። ንስድራኺ ብመገድና ክንገሮም እዩ። ኣብ ኣዲስ ኣበባ ብመገድና ዋላ ሓደ ሰብ ክትሓጋገዘኪ ዝኽእል ኣይቀረብናን። ኢቫኖቪች ኣብ ሓራምቤ ምስታይ ከም ዝፈቱን ሸራተን ሆቴል ከም ዝመላለስ ናይ ሂልተን ሆቴል ዓራት ከም ዝናፍቕ ጥራሕ እዩ ሓበሬታ ዘለና። እዘን ዝህበኪ ኸኒና ህያብ ንኢቫን ብጥንቃቐ ሓዝየን። ሓንቲ እያ ተድልዮ፣ ዝመጽእ ስለ ዘይፍለጥ እየ ዝያዳ ዝህበኪ ዘለኹ። ንኹሉ መሰናኽላት ባዕልኺ ክትወፅዮ። እንዳ ዓይባይ እንዳ ኮርያ ብናህሪ ሓለፍዎ። ንመስቀላዊ መንገዲ ሰንጢቓ ፋብሪካ ኦሞ ምስ ሓለፈ ሚለን ኣብ ጎልጎል ሰምበል ብምብጻሕ ነቲ ወትሩ ዘይርሳዕ ጅግና ስዉእ መብራህቱ ወዲ ረጋሒት ዘከረት። ንሱ ኣብ 1984 ኣብ ዝተኻየደ ስርሒት ኮማንዶ ዝተሰውአ እንኮ ተጋዳላይ እዩ። ብወሬ ዝፈልጦ ስርሐይ ብግቡእ እንተዛዚመ ስለ ጅግንነቱ ሓንቲ መዓልቲ ከምኡ ይዝከር ይኸውን። ኣብ ውሽጣ ናይ ዓወት መንፈስ ዓሰለ። ናይ ርግጫ ክትከፍል መኪና ደው ኣበላ። ከፊሉ ክብገስ ከሎ ኩሉ ዶኩመንታ ክትህቦ ሓተታ። ኣብ ጁባኣ ዋላ ሓንቲ ከየትረፈት ኣብ ቦርስኣ ኣትያ ሃበቶ። ነቲ ቦርሳ ኸኣ ኣብ ጸግዒ እግራ ገበሮ እሞ ብኢዱ ንድሕሪት ኣመልኪቱ፣ እዚ ክዳውንትኺ፣ እዚ ቦርሳ ኩሉ ፓስፖርትን ካልእን ዘድልየኪ ሒዙ ኣሎ። በርትዒ። መኪና ንምዕራብ ከም እትጥምት ገይሩ ደው በለ። ባልጃ ኣውረደላ። ነቲ ቦርሳ ኣብ ኢዳ ሒዙ ዓረብያ ኣምጸ። ዓረብያ እናደፍአ ንውሽጢ መሪሕዋ ኸደ። ዋላ ሓደ ሰብ ዝፈልጣ ብዘይ ምርኣያ ገረማ። ኣብ ውሽጢ ኩሉ ወዲኡ ናብ ራንወይ ኣሰነያ። ኩሉ ነገር ቀልጠፋ። ክትሓቶ ድሌት ነይርዋ። ኣዝዮም ብዙሓት ሕቶታት ተፈራረቕዋ። በንጻሩ ግን ሕቶኣ እንታይ ምዃኑ ክበርሃላ ኣይከኣለን። ሪፖርተር ጋዜጣ ናይ ኢትዮጵያ ስማ ከም ትረአ ንላዕሊ ዓጺፉ ሃባ። ከምዚኣ ጌርኪ ኢኺ ካብ ነፋሪት ትወርዲ። ዝቕበለኪ ብተመሳሳሊ ከምዚኣ ጋዜጣ ዝሓዘ ኪያር ይበሃል። ስለ ዝፈልጠኪ ትሸገሪ። ብርእሰ ተኣማንነት ኢዳ ጨበጣ። ንዝተዋሃባ ስራሕ ከም እትፍጽሞ ዋላ ሓንቲ ቃል ኣይኣተወትሉን። ንሱ ግን እምነት ኣሕደረላ። ብሰላም የራኽበና ቻው፣ ብሰላም የራኽበና። ንመጀመርታ ግዜ ተዛረበት። ካብ ውሽጣ ዝወፁ ቃላት ትርን ድፍረትን ነበሮም። ነፋሪት ክትስቀል ከላ ዝበዝሑ ገያሾ ቦትኦም ሒዞም ነበሩ። ነፋሪት ንሰማይ ደየበት። ሚለን ንመሬት ብሓሳብ ወረደት። ኣብ ጎድና ምስኣ ኮፍ ዝበላ ዓባይ ሰበይቲ ኣላህ ብሰላም ከእትወን ኣጸለታ። ካልኦት ብዛዕባ ኣስመራን ዝገደፍዎም ቤተሰብን ብምድፍናቕ ይዛረቡ። ገሊኦም ጽሑፋት የንብቡ። ሚለን ኣብ ኣእምሮኣ ዘይመለሰቶም ሕቶታት ተመላለሱ። ስለምንታይ ወሃብ ምስ በዓል ተስፋይን ጆንሰንን ይራኸብ ነይሩ? ንምንታይ ትዕዝብተይ ንሓርብ ዘይነገርክዎ? ልዋም ከ እንታይ ክትብለኒ ሓሲባ? ዝኾነ ንሳ እውን ከተካፍለን ትደሊ ዝተዓዘበቶ ኣሎ። ግዜ ወሳኒ እዩ። ሎሚ ትገብሮ ጽባሕ እንተጽኒሕካዮ ጽባሕ ካልእ እዩ ዝመጽእ። ሓምሊ ብዙሓት ሓራር ድዩ ዝብል ባባ? ሓርቢ ምስኪናይ ኣብ ኣዒንታ ተዓዚሙ ተረኣያ። ዘሕለፍዎ ውዑይ ፍቕሪ ከም ስእሊ ሕልፍ ሕልፍ በላ። ኣየ ናይ ህይወት ነገር፣ ትውለድ፣ ትዓቢ፣ ብሰንኪ ኲናት ካብ ፈተውትኻ ትፍለ፣ ከም በዓል ፍዮርን ግርማይን ሓወይ ትስዋእ፣ ምእንቲ ትፈትዎም ህዝቢ ትሓልፍ፣ ኣብ መዝገብ ጀጋኑ ትሰፍር፣ ወይ ከኣ ከም በዓል ዳንኤል ካብ ኩሉ ሽግራት ንስክላ ትወጽእ። ገዛ ህይወትካ ብዙሕ ክትገብረላ እናሓለንካ ካልእ ኲናት ይመጽእ፣ ዕጫኻ ተልዕል። ኩሉ ግን መከራ፣ ሽግር፣ ምፍልላይ፣ ድኽነት፣ ግዜኻ ምብኻን። ናይ ኲናት ነገር እንታይ ከ ዘየምጽእ? ኣየ ኣፍሪቃ! እተን ዓባይ ሰበይቲ ጸሎተን ኣዕሪገን ክሕርንኻ ጀመራ። ተጓዕጺጸን ስለ ዝነበራ ክሳደን ኣስተኻኸለተን። ኪያር መን እዩ? ኣበይ ይፈልጠኒ? ክትዝክር ፈተነት። እንተኾነ ግና ክመጸላ ኣይከኣለን። ኣብቲ ትወስዶ ዝነበረት ፍሉይ ናይ ስለያን ገበነኛታት ኣብ ቁጽጽር ምእታውን ስልጠናታት ምስኣ ዝነበሩ ሰባት በብሓደ ዘከረት። ብውሽጣ ኪያር እናበለት ደጋገመት። ግን ፈጺማ ክትዝክሮ ኣይከኣለትን። ባዕሉ ፈልጥ በለት ምሕሳብ ጸሊኣቶ። ነታ ሒዛታ ዝነበረት ሪፖርተር ክትገናጸላ ጀመረት። ሻቡ ኣብቲ ሪኣቶ ዘይትፈልጥ ፉሃድ ኤርፖርት ምብጽሖም ዝሕብር ድምጺ ኣቃልሐ። እታ ነፋሪት ናብ መሬት ዓለበት። ኣብ ፉሃድ ኤርፖርት ስዑድ ዓረብ ሚለን ካብ ነፋሪት ወሪዳ ናብቲ ንብረታ ዝመጻሉ መሳርሒ ምርሐት። እታ ጋዜጣ ኣብ ኢዳ ሒዛ ናብቲ ኣጋይሽ ዝቕበልሉ ጠመተት። ሓደ ሰብ ኢዱ ወዛወዘላ። ንብረታ ሒዛ ክትብገስ ክትብል ኣይመለሰትሉን። ኪያር በሃል በለ ፍሽኽታ ሰኒ። ኣዒንታ ናብ ኢዱ ለኣኸተን። ሪፖርተር ጋዜጣ ሒዙ ምንባሩ ዝተውዓለት። ሚለን በለቶ። ካብ ጅቡኡ መፍትሕ ኣውፂኡ ናታ ባልጃ ባዕሉ ኸፈቶ። ካብቲ ባልጃ ዓባይ ኣውፂኡ ሃባ። "እዛ ዓባያ ከመይ ከም ዝግበር ትፈልጢ ኢኺ። ኣብ ግዜ ናጽነት ካብ ኣዲስ ኣበባ ድሕሪ ምምጻኺ ምስ ሙኒራ መሓዛኺ ተዘውትርዮ ነርኪ ኢኺ" ብምትእምማን ነገራ። "ሙኒራ ቤት ፈልጣ?" ሓተተቶ ግር እናበላ። "ሙኒራ ሓፍተያ ኣብዚ ምህላዋ ትፈልጢ ኢኺ፣ ክትረኽብያ ግን ኣይከኣልን እዩ።" ነታ ዓባያ ከመይ ጌራ ትገብሮ ምህላዋ ገረሞ። ፈጺማ ኣይረስዓቶን። ወፂኣ ንምኻድ ድልውቲ ምስ ኮነት መሪሕዋ ወፀ። ብመኪና ነዊሕ ድሕሪ ምጉዓዞም ኣብ ሓደ ቪላ ገዛ ኣተዉ። ሓጺር ዕረፍቲ ድማ ወሰደት። ኣልማዝ በልማዝ ራብዓይ ክፋል ኣብ ዝተዛዚሙ ኣሎ። ሓምሻይ ክፋል ይቕጽል። ልቢ ወለድ ዛንታ ኣልማዝ በልማዝ ብሳሙኤል ሃብተ ሚካኤል ወዲ ፎርኖ።